أسرنا حزو نبراريو نتزر لو يحقو عزو أين فناتت نسيو خند ترقمو يريتراونت أين فناتت نسيو ودا ترقمو يريتراونت إريتراونت مادر حولت إريتراونت حبن شغلنت عين قدد عن معراري نترر كم منعري بعالت أكوي لقو تسبري إريتراونت سعاري سعاري إريتراونت سوري زقم زغدي إريتراونت سودي رأخ تقبر أسرنا حزو نبراريو نتزر لو يحقو عزو أين فناتت نسيو خند ترقمو إريتراونت أين فناتت نسيو ودا ترقمو إريتراونت meeting to discuss the crisis in El Fasher. I've been talking about since the 1960s. This is not an accident. When you see the crisis in many of the African countries, $260 billion worth of international trade without using a single US dollar. Already put forward peace initiatives on several occasions, but they've all been sabotaged. Eritrea is independent. The US opposes that. That's why it's so demonized, as you explained. But I think it's In a fuss, the Houthis have attacked a merchant ship in the Indian Ocean. The ship about some of the issues mentioned on this summit. These billions coming to this continent from anywhere, Europe, America. أتين هاجرين حدا جرا نعوز ملكت. بجبلنيات أبيلهم بحدا جنيا جوزو بحر ميديترانيان نب أوروبا China. سلام تعطيت نايز channel كما يتخونون تبقى تكونون ناي وتر تمنيتيو لو مون كم وترو نقولنا كمهرنا كم فلتون كنستغلالون زلنا يزبلكو استفلالي زيناتات حيزلكم قريبا له كاب نقطبا ندولار ننقدي نايك بحر تصتا نبي قصو خيرالو نيرترا بخمي كسال واخل قداي ناي السودان اف سكيورتي كونسل ازارا بخوينلو بريزيدنت ناي اوغندا اب حدا عبي وعلى نتوم بنك عالم زسمعو زس دمم زربا كنسمعنا بزعبا إيرترا مسكرنا حدا ونكنرينا بريزيدنت إسياس ونتو قداي صبو غيرو قليس واني راب كالا قاتامي بتمساسالي ناي رواندا بريزيدنت بول كاغامي مس ناي ديمقراطياويت ريبابليك كونغو فيت نفيت أبزز عرفولو زولو مدرخ ونكنرينا زي بزو حاجة داس نزولو نزوبانا زملكت نافريكا زملكت نغرنا أفريكا دما مودا تغنرينا نيرترا زملكتهم بزو تحسترلني لاي قبورو سبورت قبورو مسايد سنحونا بالكم مجمريا بناي let's start with this one بناي أوغندا خنجمرنا which is very very interesting. زي أبز حلفة وعلى أبكاي نيروبي استخايدة مستساتفة يوري موسافيني أقداس زربات زاري بنيرو listen now دعم زجرب. The crisis which is in Africa today is because of philosophical, ideological, strategic, economic mistakes which we have been talking about since the 1960s. This is not an accident. When you see the crisis in many of the African countries, the collapse of states, we predicted this in the 1960s. Philosophical, ideological. So زي أب أفريقيا النريوت أجمعت يلو استفلاليت أجمعت كتري هجرات كوت كاغ الواخ جبر كوت أباك لمس كله تي كرايسيس نريو بسلسة من قدي كابنا وحوان رينان استزاربنا لونيو سدما فيلوزوفيكال ناي فيلوزوفي نايتي أجابام نايتي كوت أبا موي كنايت هجرات مالتيو ايديولوجيكال سنة حسب استراتيجيك دما እቲ استراتيجي إذن هجرازياتن كم زين خوانا باستراتيجي ديزاين زخوانا مخانو لحن أنا كيبلكم ببحادة كتقصخ في الدنيو نتي ناي بانك عالم حلافة دما بكم يزقو بزبلوه سميهم. Strategic mistakes. I don't have time to amplify each one, but I was very happy to hear the president of the World Bank talking about prosperity instead of profiteering. These were his own words. That's what I picked. This has been the problem. Aid has been for profiteering. This has been the problem. Now, the one مجمريا كي جمر خلو بتناي حلفنا في ودب بنك عالم ويكا وورلد بانك زبهل أبزمتيو حبراو برسبوريت وي حبراو حتى قطبا وي هابتن معبالن كزارب كله زجرميو مخنياتو وورلد بانك زبهل بنك عالم قدامي كاب دخلنا نايسب مهبتامن ممزمازن مخانو ايد بروفيتيرين نتردت
ንረብሓኻ ንሃብቲ ምስቋቁን ዝጥቀምሉ ታክቲክ ምዃኑ እዩ ዝነግሮ ዘሎ ኣብ ቅድሚኡ ከምዚ ዓይነት ዘረባ ድማ እዩ ዘድሊ ዘሎ እዚ ዓይነት ቋንቋ ምክንያቱ ወርልድ ባንክ IMF 60 ዓመት 70 ዓመት ኣብ ኣፍሪካ ንሕግዝ ኣለና እዮም ዝብሉ what happened no ይሕግዙ ይኮኑ ዘሎ by design እዚ ኣብዛ ኣብ ገለ ክፋል ክብለኩም እዚ ኮንፈረንስ ጌርናዮ ዘለና እዚ ኣብዚ ወፂኡ ዘሎ ገንዘብ ሓደ ቤት ትምህርቲ ወይ ሓደ ክሊኒክ ከሰርሕ ይኽእል ነይሩ ወርልድ ባንክ ግን ከምኡ ክገብሮ ይደልን እዩ ከምዚ ንኩልና ተኣኪብና ዕግሽግሽ ክንብል እዩ ዝደሊ ብምባል ተሪር ቋንቋ እዩ ዝዛረብ World Bank people and other groups have been talking of sustainable development. Even in your documents, I have seen those words there, sustainable development. I am now going to be 80 years old. I have never seen sustainable pregnancy. That a woman is pregnant this year, the pregnancy continues next year, 3 years, 4 years, it never happens. In life, pregnancy develops. ኣብቲ ዶኩመንታት ናይ ውድብ ባንክ ዓለም ወይ ከዓ ወርልድ ባንክ እንታይ ይብሎም ኣለዉ ኩሉ ግዜ ኣብቲ ናትኩም ሰስቴይነብል ዴቨሎፕመንት ከምዚ ቀፃልነት ዘለዎ ዕቤት ወይ ከዓ ለውጢ ኢኹም ትብሉ ከምኡ እዩ ዝብል ኣብቲ ዶኩመንታትኩም ኢልዎም ኣነ ብሂወተይ 80 ዓመት ገይረ ኣለኹ ሰስቴይነብል ወይ ከዓ ቀፃልነት ዘለዎ ጥንሲ ክበሃል ሰሚዐ ይፈልጥን እየ ኢሉ ሓደ ዓይነት ነገር ነቲ ጥንስሲ ንስሰ 70 ዓመት ዲኻ ኩሉ ግዜ ትደግሞ ምክንያቱ ኣብ ገለ ፖይንትስ ክውዳእ ክኽእል ኣሎ ኩሉ ግዜ ተመሳሳሊ ዝበልኩም እናበለ የባጭወሎም ኣሎ ንቐፅል ስለምንታይ ከም ዝብል ዘሎ ወርልድ ባንክ ኣብ ሃገሮም ሓድሽ ሕጊ ምሳታታተው ኩሉ ተሓገዝ ዝነበረ ኣልይዎም እገዳ ውሪድሎም ኣሎ በንፃሩ ምናልባት ኣብ ካልእ ግዜ ከምፃልኩም እቲ ገንዘብ ካበይ ክረኽቦ ከም ዝኽእሉ ዘለውን እቲ ኩሉ ኣብ ወርልድ ባንክ ተፀጊዖም ዝኸድዎ ዝነበሩ ስለ ዘጣዓሶ እዩ ዝዛረብ ዘሎ Sustainably within the womb of the woman. Quantitatively, the baby is growing bigger and bigger. But at some stage, quantitative growth must be transformed into qualitative change. The pregnancy must become a baby. If the pregnancy remains pregnancy, the fetus will die. So therefore, I would even ask you. ስለዚ መዋዕልካ ሙሉእ ንጥንስሲ ብዛዕባ ጥንሲ ጥራይ ክትዛረባ ኣይትኽእልኒ ኢኻ ትቆልዓ ክውለድ ክኽእል ኣለዎ ኢሉ እንድሕር ሙሉእ ቁጠባዊ ዴቨሎፕመንት ትደሊ ተኮይንካ ውፅኢት ክረአ ክኽእል ኣሎ ክሳብ ሕጂ ዘይተረኣየ ኩሉ ግዜ ድማ ንክንድዚ ቢልዮናት ኢንቨስት ንገብር ኣለና እናበልካ ግን እተን ሃገራት ኣብ ተመሳሳሊ ኩነታት መድረክ እንድሕር ኣለዋ ኮይነን ገለ ነገር ክትቅይር ኣይትሓስብን ኢኻ ወይ እውን ኣብ 54 ሃገራት ተመሳሳሊ ለውጢ ወይ ከዓ ተመሳሳሊ መድረክ ይፍጠር እንተሎ ቢልዮናት ገንዘብ ንሕግዝ ኢና ክትብል እንተለኻ ዋ ከመይ ገይሩ ከምኡ ከውን ክኢሉ ክትብል ኣይትኽእልን ዲኻ ሓቂ እዩ እዚ ግን ክብልዎ ይደልዩን እዮም ምክንያቱ ባይ ዲዛይን ውራይልካ እቲ ዘሎ ስታቱስ ኮ ናይ ኣፍሪካ ከምኡ ኩሉ ስለ ዝተደልየ እዩ እምበር እዚ ከቢድዎም ኣይኮነን እዚኣ ክርዳእና ክኽእል ኣሎ Change those words in your documents. Africa does not need sustainable what? You could call it sustainable underdevelopment. Africa needs socio-economic transformation. The pregnancy must become a baby. The baby must grow and become a teenager. The teenager must grow. That's what happens in life. You cannot have quantitative growth and you think you are doing anything. The main reason why there is no growth is because the growth factors are not funded. They are not even understood. What are the growth factors? We now talk of private sector-led growth. Yes, but for the private sector to grow, what does it need? It needs low costs of production. Ministers of Finance, low costs of production. And what are the low costs of production? Number one, transport. You must have low transport costs. Where do low transport costs come from? From the railway. If you don't fund the railway. So እንታይ ዝብል ዘሎ ኩሉ ግዜ ብዛዕባ ዴቨሎፕመንት ጥራይ ክንዛረብ ኣይንኽእልን ኢና እቲ ኣገባብ ክጅምር ክኽእል ነይርዎ ክብገሳ ነይርዎ እንተን ሃገራት ካብ ቆልዑት ኩሉ ግዜ ኣብ ህፃናት ደረጃ ክነብራ ይክእላን እየን እንታይ ዝብል ዘሎ ብዛዕባ ዴቨሎፕመንት ክትዛረብ ተኮይንካ ድማ ንፁር እዩ መጀመርያ እቶም ኣገደስቲ ነጥብታት ክግበሩ ክኽእሉ ኣለዎም እቶም ኣገደስቲ ነጥብታት ንዕቤት ከንታዮም ይብል ኣሎ low cost of production ወይ ከዓ ብምዕሩይ ወይ ከዓ ብትሕት ዝበለ ዋጋ ናይ ምፍራይ ዓቕሚ ክህልወካ ክኽእል ኣለዎ ሕርሻዊ ሃብቲ ድዩ ኢንዱስትርያዊ ንብረታት ድዩ ካልእ ድዩ ብሕስር ዝበለ ዋጋ ምክንያቱ ዓለም ውድድር እዩ ውድድር ማለት እንታይ ማለት እዩ ኣብ ዕዳጋ ናይ ዓለም ክሸይጥ ኮይንካ እንተወሓደ ብሕስር ዝበለ ዋጋ ክሰርሕ ክትክእል ኣለካ ብሕሱር ዋጋ ሰሪሕካ ንዕዳጋ ክትቅርብ ተኮይንካ ድማ ቀዳማይ ካብቲ cost of production ወይ ከዓ ናይ ምፍራይ ዋጋ ወፃኢታት ንኸተፍሪ ዘድልየካ እንታይ እዩ ትራንስፖርት ሎጂስቲክስ የድልየካ ኣብ ሓደ ቦታ እቲ ሕርሻ 600 ኪሎ ሜትር ወይ 300 ኪሎ ሜትር ርሒቑ እንተሎ ካብቲ ከተማ ናብኡ ብስሉጥ መንገዲ እማ ካብ ብሕሱር መንገዲ ክመፅእ ኣለዎ ናይቲ ትራንስፖርት ዋጋ ስሉጥ ተዘይኮይኑ ብቁዕ ተዘይኮይኑ ሕሱር ተዘይኮይኑ ግን ክሰርሕ ኣይትኽእልን ኢኻ ስለዚ ንምዕራባዊ ዓለም ነዚ ኩሉ ሲቪላይዜሽን ምዕራባዊ ዓለም ዝህብቶም ቀዳማይ እንታይ እዩ እቲ ሬልዌይ ናይ መንገዲ ባቡር ስራሕ እዩ ናይ መንገዲ ባቡር ስራሕ ድማ ብዙሕ ባጀት ብዙሕ ገንዘብ ብዙሕ ኢንቨስትመንት ዘድሊ እዩ ነዚታት ነዞም ዓበይቲ ፕሮጀክታት መንግስቲ ኣፍሪካ ዓቕሚ ዘይብሎም ንክገብርዎ ወላ ብቅዓት እውን ዘይብሎም ነዚታት ይፋንድ ክገብር ነይሩ ወርልድ ባንክ ከልምዕ እንተዝደሊ
ንሱስ ዓመት ክሳብ ሕጂ ወርልድ ባንክ ዝገበሮ መንገዲ ባቡር የለን ስለዚ የድሊ ኮነ ናብ ምዕቡል ዓለም ሱጥራይ ፋንድ ዝኸውን ይፈልጥ ኣብ ኣፍሪቃ ግን እዚ ንመጀመርያ ምስ ምምፃእ ናይ ቻይና ከም ዝተገበረ ኣብ ቅድሚኦም እዩ ዝዛረቦም ዘሎ እዚ ከዓ ኣገዳሲ ዘረባ እዩ ክስማዕ ዝግብኦ ዘረባ እዩ How will you get low transport costs? Wonderful people, Banco Mundial, IMF, all of this. Where will low cost operation come from if you don't have a railway? I have been here for the last 64 years. I've been watching as a student leader, as a freedom fighter, now as a leader of a country. How many railways have been constructed or funded in Africa? The few that have been was by China, the Tanzania Railway to Zambia, and recently China, another one here in Kenya, and then Tanzania on their own, they are building a railway line. So if you are talking of helping Africa, the railway, I don't want to be involved in any other words, no, please, the railway. Because if you ስለዚ እንድሕሪ ናይ ኣፍሪቃ ዕብየት ትደልዩ ኮይንኩም ኣብ መንገዲ ባቡር ብዘይቃል ዓለም የድሊ እዚ ከዓ ሃገራት ኣፍሪቃ ካብ ሃገር ናብ ሃገር እውን ዝስንጥቕ ክኸውን ስለ ዝኽእል ነዚ ንክትገብሮ ከቢድ እዩ ትእንኮ ካብ ሰለስተ ሃገራት ረጊፁ ዝኸይድ ካብ ታንዛንያ ንዛምቢያ ዝኸይድ ቻይና ዝሰርሖቶ ይቀደም ሕጂ እውን ኣብ ኬንያ ዘሎ ድዩ ኣብ ኢትዮጵያ ካብ ጅቡትን ኢትዮጵያ ዝኸይድ ኩሉ እቲ መንገዲ ባቡር ዓበይቲ ተሰሪሖም ዝበሃሉ ቻይና ዝሰርሖቶም እየን ስለዚ ኣበይ ያለት ወርልድ ባንክ IMF ገለመለ ዝበሃል ቁጠባዊ ልምዓት ገለና ንሕግዝ ክብሉ ከለዉ ዋላ ሓንቲ ዝረአ ዝጭባጥ ዘይገበሩ እዮም ከምዚ ዓይነት ምርር ዝበለ ቋንቋ ክሰምዕዎ ክኽእሉሎም እዚ እንተተሰሚዑ ድማ እዩ ለውጢ ክመፅእ ዝኽእል ንእሽተይ ክሰምዕ ኣብታ ኔክስት ብዙሕ ስለ ዘለኒ You fund the railway, you will have low cost of transport, and you can produce products which are cheap, which can be bought in the world. So you audit how much funding, all these billions you are talking about, how much of it has gone to the railway. Audit it. The second cost pusher is electricity. If you don't find electricity and you talk about sustainable development, what are you talking about? Private sector led growth. Maneno too. Electricity. We must have low cost electricity, not exceeding 5 cents per kilowatt hour. That's what I insist on in Uganda. I'm tired of all these stories. These neo-colonial civil servants who have been holding us back, I have put my foot down. So I don't want to hear those stories. And Uganda is developing and it will develop because I don't entertain that nonsense anymore. Borrowing for what? Capacity building. Imagine seminars. They call you in a hotel. You eat chapati, you eat mandazi. They say that's capacity building. Capacity building should be on the ground, not just seminars. So the second. ናይ ብሓቂ ከምሰን ጨወት ኩነታት ይነግር ዘሎ እንታይ ዝብል ዘሎ ተኻላይ መንገዲ ናይ ሎጂስቲክስ መንገዲ ባቡርን ካልእን ክንዛረብ ከለና ተኻላይ ቀንዲ ኣገዳሲ ድማ ሎው ኮስት ኦፍ ፕሮዳክሽን ወይ ከዓ ብምዕሩይን ብሕቱርን ዋጋ ከተፍርቶ ኮይንካ ፀዓት ክህልወካ ኣለዎ ወርልድ ባንክ ድማ ከም ሓደ ልምዓት ናይ ሃገራት ክሰርሕ ዝኽእል ንደኻታት ክሕግዝ ዝኽእል ትካል ተኮይኑ ናይ ፀዓት ፕሮጀክታት ክሕግዝ ይኽእል ነይሩ ንዑ ድማ ይገበረን ስለዚ ናይ ሎጂስቲክስ የብሉ ናይ ፀዓት ኣይሕግዝ እንታይ ዳ እዩ ዝገብር ተይልኩም ኢሉ ኣብ ሆቴል ኣኪቡ ንሰባት ካፓሲቲ ቢልዲንግ ንሰባት ንምምሃር ዓቕሚ ሰባት ንምልዓል ተባሂሉ ኣብ ሆቴል ኣኪቡ ትምህርቲ ብላብላ ይምህሮም ክበልዑ ይሰትዩ መዓት ገንዘብ ኢንቨስት ገይሩ ወርልድ ባንክ ሓደ ፕሮጀክት ፋንድ ገይሩ ይበሃል ኣክንደብ ሆቴላት ኣኪብካን ሰሚናራት ትገብር ነቲ ገንዘብ ኣብቲ ናይ ኤነርጂ ናይ ትሬን ናይ ገለመለ ኢንቨስት ግበሮ ንሱ ውፅኢት ከምፃላ ዝኽእል እዚ ናንሰንስ ዝኾነ ዘረባን ስራሕን ግን ኣሰልቺኒ ይድብል ዘሎ ናይ ብሓቂ ተመሳሳልነት ምስ ፕሬዚደንት ኢሳያስ ትሪኦም ኢኻ እዚኦም ሰባት እዚኣቶም ነታ ኣካይዳ ናይ ዓለም ፅቡቅ ገይሮም ሪኦም እዮም ነዊሕ ግዜ ስለ ዝገበሩ ኣብ ስልጣን ዳትስ ዋይ እቲ ልቦና ምስ ግዜ ዝመፅእ ምስ ረኣኻዮ ኩሉ ኢኻ ክስልችወካ ዝኽእል ሕራይ ንሳቶም ምናልባት ሙሰቪኒ ንዓመታት ይፀንሑ ኣይገበሮም ክትብል ትኽእል ኢኻ እዚ ሕጂ በፂሕዎ ዘሎ ምስልቻው ግን ናብቲ ኔክስት ሌቨል ጀነሬሽን ሊደርሽፕ ተሰጋጊርዎ እውን ሓደ ዓብይ ዓወት እዩ ምክንያቱ እቲ ዘሎ ኩነታት ስታተስኮ እቲ ዝኸይድ ዘሎ ኩነታት ለውጢ ከምዘየምፅእ በቃላቱ ይነግሮም ኣለው እዚኣ ምናልባት ኣብ ካልእ ግዜ እውን ከምፀ ንእሽተይ ሕጂ ናብ ቀይሕ ባሕሪ ክንሰግር ኢና ድሕሪኡ ናይ ቁጠባ ናይ ዶላር የማነ ገብረ መስቀል ኣብ ትዊተር ፖስት ዝገበራ ብቪድዮ ቀይረያ ኣለኹ ንሪኣ ኢና Point excellencies, electricity. The third one, those people who talk about private sector led growth. I have been trying to borrow money for our UDB, Uganda Development Bank, a bank which funds manufacturers. No, I don't get support for that. Instead, they want me to go, my people to go to commercial banks. But commercial banks cannot give, those commercial ካልእ ድማ ነቲ ወርልድ ባንክ ብቐጥታ ይዛረበ ዘሎ ንሕና ነቲ ናይ ልምዓት ባንክ ናይ ኡጋንዳ ገንዘብ ካብ ወርልድ ባንክ ካብ IMF ክንልቃሕ ንደሊ ነርና እቲ ባንክ እቲ ንትሕቲ ቅርፂ ንህንፀት ናይቲ ሃገር ስለ ዝጠቅም ንዑ ግን ኣይሂቡን እዮም ሳቶም ካብ ኮመርሻል ካብ ካልኦት ናይ ፕራይቬት ባንክታት ተለቁሑ ምክንያቱ ሳቶም ብዙሕ ስለ ዘኽፍሉና ስለዚ እቲ ወርልድ ባንክ ዕላማናቱ ሃገራት ንክምዕብላ ዘይኮነ ሃገራት ኩሉ ግዜ ኣብቲ ዘለዎ ደረጃ ተፀጋዕቲ ኮይነን ንክነብራ ባይ ዲዛይን ንዑ ክሰርሕ ዝነብር እዩ እናበለ ኣብ ቅድሚኦም እዩ ፅቡቅ ገይሩ ዘስምዖም ዘሎ which is really brilliant ሕጂ ናብ ቀይሕ ባሕሪ ንኻድ ድሕሪኡ ክልተ ፕሬዚደንታት ናይ ኣፍሪካ ድማ
ንሓትዶም ከብሉ ከለካ ክንሪና which is very important ካብዚኦም ካብ መራሕቲ ናይ ሃገራት ተማሂርና ክንመሃር ኣይንኽእል ኢና ካብ ፅቡቆምን ካብ ጉለቶምን ክንመሃር ክንክእል ኣለና ኣብ ከምዚ ኮንፈረንስ ድማ ከምዚ ዓይነት ዘረባ እዩ ደስ ዝብለካ ክትሰምዕ ንኸይድ ሕጂ ናብታ ኔክስት ፕሊዝ ላይክ ግበሩ ሰፖርት ግበሩ ድማ let's go is spreading. In a fast, the Houthis have attacked a merchant ship in the Indian Ocean. The ship is called MSC Orion. The Portugal flagship was en route Salalah in Oman. It had set sail from a town in Portugal. sorry ናይ ቀይ ባሕሪ ንውሕ ዝበለ ስለ ዝኾነ መጀመርያ ኣብዚያ እስከ መዚያ ካብዚያ ቁጠባ ከይተፈለና ከለና ናብዚያ ናይ ቁጠባ ክምለስ ይቕረታ ናይ ቀይ ባሕሪ ድሓር ምስ ናይ ፀጥታ ክቕይሮ ናይ ቁጠባ ከለና ቁጠባ ክንመሃር ሓደ Greenback for a minute. Imagine conducting $260 billion worth of international trade without using a single US dollar. Well, that's exactly what China so World Bank ክበሃል ከሎ ሓደ ካብቶም ናይ ዶላር ዕብለላ ንኽግበር ኣብቲ ብሬትውድ ኢንስቲትዩሽንስ ዝበሃሉ ድሕሪ ካልኣይ ኩናት ዓለም ኣሜሪካን ዓለም ሙሉእ ኣብ ትሕተና ኢና ክንገብሮ ኣብ ዝበለትሉ ካብ ዘቆመቶም ነቲ ዕብለላ ናይ ኣሜሪካ ነቲ ሓይሊ ናይ ኣሜሪካ ከረጋግፁ ዝኽእሉ ኢላ ዝፈጠረቶም ወርልድ ባንክ ከምኡውን IMF እዮም እዞም ባንክታት እዚኣቶም ልክዕ ነቲ ፖሊሲ ናይ ኣሜሪካ ዕብለላ ናይ ኣሜሪካ ከምኡ ድማ ምናልባት ሰም ኤክሰንት ናይ ኤውሮፓ ዕብለላ ንኸረጋግፁ ዝተገበሩ እዮም ኣካል ናቱ ድማ እቲ ናይ ኣሜሪካ ዶላር ሪዘርቭ ካረንሲ ኮይኑ ወይ ድማ እቲ እንኮ ሃብቲ ዝቕመጠሉን ንግዲ ዝካየደሉን ባጤራ ኮይኑ ክቕፅል ዝገበረ እዩ ነዚ ኩነታት እዚ ግን ኣብዚ እዋን እዚ ብፍላይ ቻይናን ራሽያን ግን ብዓብዩ እተን ብሪክስ ዝበሃል ሃገራት መዓልቲ ንዑ ንምጥቃዓት ነዚ ናይ ዶላር ዕብለላ ንምእላይን ከም ሓደ ዓበ ኣጀንዳ እዮም ሒዞሞ ዘለው ኣብ ናይ ኦክቶበር ኮንፈረንስ ድማ ብወቅዒ ሓድሽ ባጤራ ወይ ሓድሽ ናይ ፔይመንት ሲስተም ንክገብሩ ትፅቢት ከም ዝግበረሎም ዘሎ እዩ ዝንገር ልክዕ ከምዚ ኢለ ቅድሚ ሕጂ እውን ቪድዮ ገይረ ነይረ ኤርትራ ነዚ ብኸመይ ትከታተሎ ትኸውን እንታይ ዓይነት ፖሊሲ ህልዎም ይብል ነይረ ከምታ ዝበልኳ ኣቶ የማነ ገብረ መስቀል ሚኒስተር ሓበሬታ ናይ ኤርትራ እንታይ ኢሉ ልክዕ ነዛ ቪድዮ ንዛረባ ዘለና ብትዊተር ፅሒፉ ይገልፅ ኣሎ ስለዚ ኣብ መንጎ ቻይናን ራሽያን ዝግበር ዘሎ ንግዲ ናይ 260 ቢልዮን ዝትመን ካብ ዶላር ወፃኢ ይግበር ኣሎ 360 ቢልዮን is a lot of money ዓብ ንግዲ እዚ ቻይና መበል ካልኣይ ዝዓበየ ቁጠባ ናይ ዓለምና መበል ቁፅሪ ሓደ ማኒፋክቸሪንግ ካፓሲቲ ወይ ከዓ ፋብሪካታት ናይ ዓለምና ዘለዎ ቁጠባ ኢና ራሽያ ብፀጋታት ናይ ዓለም እቲ ዝሓየለን ዝበዝሐ ፀጋታት ዘለዎን እዮም እዞም ክልተ ሃገራት ድማ ሰፊሕ መሬት ብዙሕ ፀጋታት ብዙሕ ዓቕሚ ዘለዎም ወታደራዊ ይኹን ቁጠባዊ ዓቕሚ ዘለዎም ንግድናቶም ካብ ዶላር ወፃኢ ይገብርሎም ናይዘን ክልተን ሃገራት ካብ ራሽያ ፀዓት ዲኻ ክትገዝእ ዩራኒየም ዲኻ ጋዝ ዲኻ ክትገዝእ ነዳዲ ዲኻ ክትገዝእ ዩራኒየም ዲኻ ክትገዝእ እኽሊ ዲኻ ክትገዝእ ድኹዒ ዲኻ ክትገዝእ ብዙሕ ጥረ ነገራት ትሸይጥ ሃገር ወታደራዊ ዓቕሚ ዲኻ ክትገዝእ ካብ ቻይና ኸ ክዳን ዲኻ ክትገዝእ ኤሌክትሮኒክስ ዲኻ ክትገዝእ ቴክኖሎጂ ዲኻ ክትገዝእ ኩሉ እዚን ሃገራት እዚኣተን ንብዙሕ ሃገራት ዝህባ ሃገራት እየን ዝነግዳ ሃገራት እየን ክልቲአን ድማ ንግድናትና ካብ ዶላር ወፃኢ ኢና ንገብሮ ክብላ ከለዋ ንኤርትራ ኢትስ አ ግሬት ኒውስ ምናልባት ምስ ኣሜሪካ ምስ ኤውሮፓ ንግድናታ ውሑድ ኤርትራ ስለዚ ምዚአን ሃገራት እዚኣተን ካብ ራሽያ ነዳዲ ክትገዝእ ተኮይና ዝኾነ ነገር ካብ ብናይ ቻይና ድዩ ብናይ ራሽያ ክትከብል ትኽእል ካብ ናይ ራሽያ እንድሕሪ ብሩፕል ትገዝእ ኣላ ንዑ ወሲዳ ኣብ ቻይና ክልቲአን ካብ ብኸም ስለ ዝነግዳ ብቐሊሉ ካብ ዶላር ወፃኢ እዛ ሃገር እዚኣ ንክትነብር ዝበለፀ ዕድል ከም ዝፈጠራ ንኤርትራ ጥራይ ግን ኣይኮነን ንብዙሓት ሃገራት ኩለንተን ብሪክስ በሃላ 10 ሃገራት ናብዚ ካብ ዶላር ወፃኢ ዝኸይ ዘሎ ንግዲ እየን ዝኸዳ ዘለዋ ስለምንታይ ንስዑድ ዓረብ ፔትሮ ዶላር ንክበሃል ዝገበረት ነዳዲ ንዶላር ናይ ዓለምና ካረንሲ ንክኸውን ዝገበረት ነዳዲ ናይ ስዑድያ እዩ ነይሩ ስዑድያ ኣብዚ እዋን እዚ ኣሜሪካ ይኮነን ትገዝኦ ዘላ ነዳዲ ናታ መንዳ ቻይና እያ ትገዝኦ ዘላ ቁፅሪ ሓደ ስለዚ ቻይና ድማ ብዶላር ክገዝኦ ይደልኒ እንድሕር ኢላ ትዛረበ የብላን እንዲ ዝደለኹሞ ግዝዎ ኦልሬዲ ስዑዲ ሲ ብዝደለኹሞ ግዝኡ እያ ትብሎም ቻይና ድማ በባጤራና ክንገዝኦ ኢና ይብሉ ምክንያቱ እቲ ገንዘብ እቲ ንስዑድ ዓረብ ኩሉ ዘድልያ ናይ ኤሌክትሮኒክስ ናይ ቴክኖሎጂ ካብ ቻይና እያ ትገዝኦ ካብ ኣሜሪካ ይኮነት ምጀካ ፅዋር ስለዚ ምስ ቻይና ስለ ዘለዋ ንግዲ ዩኤኢ ከምኡ ኢራን ከምኡ ኩለን ዘነዳዲ ዘለዎን ሃገራት ምስ ቻይና ንግድናተን ዘለዎ ስለዚ ካብ ዶላር ወፃኢ ንግዲ ንክገብራ ዘተባብዐን ብዙሕ ነጥብታት ኣሎ ኦፍኮርስ ኣሜሪካ ተፈራርሐን ኣላ እገዳ ክገብር መጥቃዕቲ ክገብር ትብል ኣላ ስለዚ እዚ ካልእ ኣርእስቲ ግን this is a very very phenomenal ወይ ከዓ ዘገርም ኣብ ዘገርም መድረክ ከም ዘለና ክንፈልጥ ኣለና ናይ ኤርትራ ፖዚሽን ከመይ ይኸውን ኢለ ይዛረብ ነይረ ብንፁር ድማ ናልኩም ኣብ ትዊተር ወፅዩ ምስቲ ንዛረቦ ዘለና ኤርትራ እውን ነቲ ፖሊሲ እቲ ካብ ነዊሕ እንዲያ ትኽተሎ ነይራ ኣገዳ ስለ ዝነበራ ብወቅዕ ድማ ክትዛረበሉ ጀሚራ That's exactly what China and Russia are pulling off this year. And it's a move that could significantly dent the dominance of the US dollar, which has reigned supreme for decades. De-dollarization, in simpler terms, is the process of countries reducing their reliance on the US dollar for international transactions. Think of it as a shift away from the dollar's throne in the global financial kingdom. The US dollar has enjoyed a long and comfortable reign, thanks in part to America's strong economy and stable political climate, but things are changing. The US has had some rocky patches. Trade tensions with China and Russia are simmering.
سنتاينا نرزلنا حجرات اتنا أمريكا قبلان جبتان مفررهان مقبع بعن سلازة سلشون مس أمريكا زي نجدا مس أمريكا ركب زي بلن ويكندوز أكل قطع بعوز مدنا زي بلن بس إن كنا أمريكا مفرره لدولار نهتتكما بت manipulation ناي دولار زقبروز ولا أمريكا بعدنا نبرو خلو جنزب برينت جيرو مسوار جيرو نعنو خلو نتع عنواتنا عالمنا يحجزوا سلزلو سلشيوم تشاينا دم أبزوانزي أمودا تبص حوالو راشا بوق وق بقلتي عودوكينات مس أمريكا لا سلزي كالو تجردما نا أمريكا كايدا ناسل شون خيرالو تزجرم كناتا even التنشرك نزل وان مس أمريكا نساتني سقات فتيرنا لا زلوا حنت كاباتن كابتن مشاركتنا تا نا هندس كانسم هندنا بعلا كابت دولار. Now let's talk about India, another BRICS member. They are not diving headfirst into ditching the dollar entirely, but they are definitely making waves with local currency trade. India has been actively promoting the use of their currency, the rupee, for international trade. They have inked deals with 18 countries to open special rupee accounts. So, هندريوا نبعلا هندي ولا قا أكلنا بريكس تقولت نا تشاينا وين روسيا ناخد قبر ديكونس ناتا مس عصرت شو من تحجرات ببعض إراك نجد جميرة لا سترا ديكونت تن حجرات ياتن دولار قريفن أبانك ناتن نايروبي نايتبعت إيراناتهم أكاونت خفتا خمسلون طلبت قبر لنا لا إذن تاي مالتيو دولار قريفكا ننات كربحة كتسالت فتان أمريكا دما بتن مشاركتهم كلها ياكتك جميرة زلا ስለዚህ ህንድ ማለት 1.4 ቢሊዮን ህዝቢ ቻይና 1.4 ቢሊዮን ህዝቢ አበይት ሀገራት የነዚያን እስያ ዝበሃል ድማ ነዚያን ሀገራት በቀጥታ ወይ በተዘዋዋሪ ርክባለዎ ነዘን ዕዳጋታት ዚያተን ሸለል ኢሉ ክኸይድ ዝኽእል ዓለም ድማ የለን ስለዚ ቁጠባና ዓለምና ሓደ ዓቢ ትራንስፎርሜሽን ኣብ ዘካይደሉ ዘሎ መድረኽ ኢና ዘለና ነዚ ድማ ክንመሃረሉ ክንፈልጦን ይግባእ ክንዳለወሉ making it easier for businesses to trade directly in rupees. And this approach not only reduces their reliance on foreign reserves but also strengthens the rupee's position on the 4 months after his re-election, the president of the Democratic Republic of Congo, Felix Tshisekedi, came to Berlin. So, ኣብዚ ንሪኦ ዘለና ሓደ ኣገዳሲ ኣርእሲ ድማ ክንርኢና እዚ ድማ እንታዩ ኣብ መንጎ ሪፓብሊክ ዲሞክራሲያዊት ሪፓብሊክ ኮንጎ ትዝክሩ ተኮይንኩም ቀደም ካቢላ ከሎ ኤርትራውን ትድግፋ ዝነበረት ሃገር እያ ኣብ መንጎኦምን ዓባይ ሃገር ብሃብቲ ተፈጥራዊ ሃብቲ ክንደኣ ዘይተዓደለ ሃገር ግን ህዝባ ኣብ ስቃይ ዝነብር ዘሎ ሃገር እያ ጎረቤቶም ሩዋንዳ ብፖል ከጋመ ትመሓደር ሃገር ኣብ መንጎ ዘሎ ድማ ናይ ኣፕል ሲኢኦ እዩ ሰለስቲኦም እዚኦም እንታይ ዘራኽቦም ኣሎ እስከ ንስማዕ very interesting topic. For DW to do an interview. Mr. President, welcome to our program. Soyez le bienvenu. Merci, mesdames. Vous êtes le président d'un pays à grande richesse. Your country has lots of wealth, including strategic minerals, the so-called 3 Ts, tantalum, tungsten, tin. And just recently, your government's lawyers accused US tech giant Apple of using illegally mined minerals in their products. Minerals that were alleged to be extracted from Congolese mines, transported, and then laundered mainly via Rwanda. So ቀዳመይቲ ሕቶ እንታይ እያ እዚ ሕጂ ትሪእዎ ዘለኹም ፕሬዚደንት ናይ ሩዋንዳ ናይ ዲሞክራሲያዊት ሪፓብሊክ ኮንጎ ኮይኑ ተመሪፁ ዘሎ እዩ ድሮ ናብ ኤሮጳ ይዘውር ኣሎ ምክንያቱ ኣብ ከርሲ ሃገር ኮንጎ ዘሎ ፀጋታት ኣብ ማንም ስለዘየለ ኩሎም ዝደልይዎ እዮም ኣፕል ንኣብነት ካብቲ ዝኩሉ ኣይፎናቶምን ማክቡክ ኮምፒተራቶምን ጥረ ነገራት ናቱ ካብ ኮንጎ ይመፅእ እንታይ ኢላ ተኸሰስ ኣላ እዚ ሃገር ግን እቲ ኣብ ውሽጣ ትጥቀመሉ ዘላ ፀጋታት بحقاو من قد نتهاجر أربيع زي كونه بسرقن بكونتراباندان زي ما تقول ترى نجارات وسيلات تكم كم زي لا يزن جرزلو لذي ني أبل أبيت فرديك كاسوا investigation يقبرو خمسة لو يزن جر زي انتاي سلوالو أبتي كونغو تقول الله كان اسمع نشتي نوحيا جن كل تكفال عادة نا أبل كاسولو كالاي دما ني كاغامي كاسولو كسمي. The accusation goes further, saying that all these alleged activities financed armed groups in Eastern DRC. There's even an ultimatum given. Why exactly? Mais pour que ça cesse, tout simplement. Quite simply, so it may stop. It's been going on for 30 years, ever since the international community asked us to open our borders to the influx of refugees fleeing the genocide in Rwanda. Le génocide au Rwanda. Et à ce moment-là, at that point, people involved in the genocide also slipped in, and they entered the DRC with their weapons. So እንታይ ዝብል ዘሎ ብሓፈሻ እዚ ኩነታት እዚ ን30 ዓመት ዝቐፀለ መድረኽ እዩ እሱ ከዓ ኣብቲ ግዜ ኣብ ሩዋንዳ ዝተፈፀመ ህልቂት እቶም ኣብቲ ህልቂት ዝተሳተፉ ካብኡ ዝሓደሙ ዕቑባ ሃብዎም ተባሂልና ስለተገደድና ኣብቲ ገና ምስ ከፈትናዮም እቲ ህዝቢ ናባናይ ሃዲሞ መፅዩ ኣብቲ ኢስተርን ኮንጎ ዝበሃል ዶቢ ምስ ሩዋንዳ ስለዚ ናብኡ መፅዮም ምስ ብረቶም እዮም መፅዮም ብኡ ዝጅምር እቲ መድረኽ ስለዚ ኣብቲ ቦታቲ ናይ ሩዋንዳ መበቆል ዘለዎም ህዝቢ ኣለው በዚ ዝጅምር ድማ ትፀገም ኣብዚ እዋን እዚ ይብሉ ኣለው ኣብ ሩዋንዳ ልዕሊ 100,000 ሰብ ተቐቲሉ ኣብቲ ህልቂት ዝበሃል ዘሎ እዩ ዝበሃል ኣብዚ ኮንጎ ግን ኣብዚ ምብራቕ ናይ ኮንጎ
ከባቢ 7 ሚሊዮን ህዝቢ እዩ ተፈናቂሉ ዘሎ ቁፅሩ ዘይፍለጥ ሰብ ድማ መይትሎ ብዙሕ ሰብ መይትሎ ስለምንታይ ግን ዘይዝረበሉ ካብ ናይ ሩዋንዳ ምክንያቱ ድኻ እንድሕር ኮይንካ ዝግደሰልካ ሰብ ስለዘየለ ልዕሊ ኩሉ ድማ እቲ ሃብቲ ይስረቕ ስለ ዘሎ ምዕራባውያን ሃገራት ድማ ክዛረባሉ ይደልያንን ኣሜሪካ እቲ ቶፒክ እቲ ክዝረባ ይትደልን እያ ስለምንታይ ተስላ እንትኾነት ኣፕል እንትኾነት እቲ ዘድልዮም ጥረ ነገር ካብዚ ሃገር እዚ ዝመፅእ ዘሎ ብሕጋዊ መንገዲ ድማ ኣይኮነን ብስርቂ ዝመፅእ ዘሎ እቲ ህዝቢ ድማ እናተቐትለ እናተገፍዐን ኣብ ካምፕታት ልዕሊ 7 ሚሊዮን ተመዛቢሉ ኣሎ ክሰምዕዎ ኢኹም Then the massacre hasn't ended. Terminé. Le Rwanda a découvert qu'en République démocratique, Rwanda discovered that there were minerals in the DRC. a noué des contacts. And Rwanda made contacts in the international community that enabled it to sell these blood minerals. Le receleur, enfin le vendeur de ces minerais, du sang, des minerais obtenus. Minerals obtained by using violence against our populations to force them to leave the እንታይ ዝብል ዘሎ ኣብ መንጎ ፕሬዚደንት ናይ ኮንጎን ኣብ መንጎ ፕሬዚደንት ናይ ሩዋንዳን ብዙሕ ምሰሓቢ ዘሎ ፊት ንፊት እውን ክራኸቡ ይከኣሉን ኣሎ ወላ ተተራኺቦም እውን ብዙሕ ለውጢ ክመፅእ ኣይክእልኒ ስለዚ ሩዋንዳ ንዝሓለፈ ዓመታት ነቲ ሓጓፍ ዕግርግር ናይ ኮንጎ ተጠቂማ ነቲ ሃብታዊ ዘሎ እናውፀት ምስተን ዓበይቲ ሃገራት ትርክብ ስለ ዘለዋ ምስ ኣሜሪካ ምስ ካልኦትን ኣብኡ ኮይና ብመንገዲ ሩዋንዳ እናተነገደ ናብኡ እዩ ዝኸይድ ዘሎ ናበለይ ዝኸይድ ዘሎ ስለዚ ሩዋንዳ በቲ ዘሎ ፀገም ትኸስባላ እናበለይ ዝኸሶም ዘሎ ኣብ ጀርመን ዝጓዓዘሉ ዘሎን ኣብ ፈረንሳ ዝጓዓዘሉ ዘሎን እዩ ባይ ዘ ወይ ኣብቲ ጉዕዞናቱ ፕሬዚደንት ናይ ፈረንሳ ናብ ፈረንሳ ኣብ ዝኸደሉ ዘሎ ግዜ ንሩዋንዳ ነቲ ትገብሮ ዘላ ከተቋርፆ ከም ዘለዋ እዩ ብትሪ ዝዛረብ Vous venez de le dire. You just mentioned the 1990s when Rwandan refugees came to Zaire. Arrive au Zaïre. Aujourd'hui, on est. Now it's 30 years later. La présence du This is why I said it's been going on 30 years. Today in Eastern Congo, we're seeing the presence of the M23 movement, which, according to multiple statements by your government, is supported by Rwanda. Do you plan to meet Rwanda's President Paul Kagame in the days to come? Oui, il y a actuellement une. So, Mr. President, ክትራኸብ ትደሊ ዲኻ ምክንያቱ ኣብቲ ውሽጢ ኮንጎ ኣብ ምብራቕ ናይ ኮንጎ ሲ ኤም 13 ዝበሃሉ ዕጡቃት ጉጅለ ኣለዉ እዚኣቶም ድማ ብሩዋንዳ ከም ዝድገፉ እዮም ዝፍለጡ ስለዚ ነዚ ጉዳይ እዚ ምስ ፕሬዚደንት ናይ ሩዋንዳ ፖል ከጋመ ፊት ንፊት ተራኺብኩም ከተሕውይዎ ትደልዩ ዶ ንዝብል ነዚያ ጥራይ ክንሰምዕና ከባድ ዘረባ ይትዛረብ ኣብዚኣ There's currently an initiative being taken by Angolan President João Lourenço, who's been appointed mediator in this conflict by the African Union. And he's already put forward peace initiatives on several occasions, but they've all been sabotaged. Everything was sabotaged by Kagame and his regime. We're really at a final crossroads. There is now what we believe to be a last chance, and I want to give peace a chance as much. እቲ ናይ ሰላም ዘተ ዝግበር ብዙሕ ግዜ ዝተፈተነ መብዛሕትኡ ኣብ ፖል ከጋሜ ንሱ ኣብ መንጎ እናተወ ከም ዝፈሽር እዩ ዝገብሮ ዘሎ ስለዚ ኣብ ናይ መወዳእታ መድረክ በፂሕና ከም ዘለና እዩ But obviously that's not because of weakness, and we're not always going to be patient like this, wishing for peace. En souhaitant la paix, nous allons voir ce que ça va donner. C'est-à-dire que vous êtes toujours. Does that mean that you're still prepared, as agreed, to meet Paul Kagame? Mais j'ai toujours dit que je ne rencontre. ንክትረኽቦ ድልውነት ኣለካ ማለት እዩ እዚ ነቲ ጉዳይ ንክትፈትሕ ትብለላ ሕጂ ተራር ዘረባ ክዛረብ ይባጌርና I've always said that I'd never meet the M23 because, as I said, it's an empty shell fabricated to justify the aggression against my country, the DRC. Pour justement justifier l'agression contre mon pays, de la RDC, mais qu'en réalité, le vrai But the real aggressor, the real criminal, is Paul Kagame. And I want to meet him, not to beg him or to negotiate anything with him. It's to ask him and tell him clearly, eye to eye, that he's a criminal, that enough is enough now, and that his little game is known to everyone. It's enough what he's done to my country and my people. So, እቲ ኤም 13 ዝበሃል ብባታ ክረኽበ ይደልን እየ ምክንያቱ ትርጉም ዘለዎ ውድብ ስለ ዘይኮነ እቲ ቀንዲ ነዚ ገበን እዚ ነዚ ፀገም ዘካይድ ዘሎ ብድሕሪ መጋረጃ ናይ ሩዋንዳ መራሒ ፖል ከጋመ ምዃኑ ስለዚ ተረኺበዮ ንክልምኖ ወይ ንዓነ ሰማማዕ ክብሎ ኣይኮንኩን ኣብ ገፅ ንገፁ እቲ ገይም ናትካ ፅቡቅ ጌርና ፈሊጥና ኣለና ንስኻ ኢኻ ትገብሮ ዘለኻ ስለዚ ነዚ ኣብ ካልእ ከይከደ ከሎ ጥጠው ኣቢሎ ክብለ ጥራየ ዝደሊ ገበነኛ ኢኻ ከም ገበነኛ ድማ ክትፍለጥ ይግባእ ክብለ ዝደሊ እዩ ዝብል ዘሎ ፖል ከጋመ ነዚ ጉዳይ እዚ ብዙሕ ግዜ ክነፅጎ እዩ ዝረአ በዛ ኣነ ኤግዛክትሊ ነቲ ዕምቆት ናይቲ ጉዳይ ፈልጦኒ እዛ ኢንተርቪው ግን ብዙሕ ኣዛራቢት ኮይና ስለ ዝረኸብኳ ክንፈልጥ ስለ ዘለና የምፅዮ ዘለኹ ናይ ፖል ከጋመ ኣብ ካልእ ግዜ ነቲ ንሱ ዝኽተሉ ኣብቲ ሃገሩ ብዙሕ ለውጢ ዝገበሮ ከም ዘድንቆ ንዑ ኣብ ፅቡቅ መድረኻት ንኣፍሪካ ኣብ ፅቡቅ ኣብ ዝገልፀሉ ቦታታት እውን ብፅቡቅ ገሊፀ ኣብዚያ ጉዳይ እዚኣ ግን ንሓን ብዕምቆት ከምፅኣ ክፍትን እየ ቢካዝ ቨሪ ኮምፕሊኬትድ ቶፒክ ስለ ዘላ እዚኣ ነዚያ ነራና ናብ ኔክስት ቶፒክ ክንሰግር ኢና ናው our next topic is ፕሬዚደንት ኢሳያስ ኣብ ሓደ ኣኼባ ዝበሎ ክንርኢ ኢና ድሕሪኡ ሳልሳይ እውን ኣለኒ ካልእ ግዜ እውን ከምፅአ እዚኣ ግን ንስማዕ ያስክ
you are inviting intervention in your own affairs. And this money coming from about some of the issues mentioned on this summit. These billions coming to this continent from anywhere, Europe, Americas, or any other place, you are inviting intervention in your own affairs. And this money coming from there, billions and billions, will be siphoned back there. Make sure that you... زيادة ما حنت كابتن أقدر زربانة بريزنتي سياسي أبزوج زياب تويتر أبيكسون بوستس تجبرتن شيرز تجبرتن أنت هاد لهم كاب أوروبا كاب أمريكا كاب قالت على ما دمت بليونات حجز يلزمت بيني أتو بين كم زوات تصبغ جرمي يمزفلتو توم زبوخم زلوا ورد بانك ديو بانكنا عالم ديو ولا IMF ديو كلها تجنزب بين أتيو تطوي كم يجربون كم زبلس تصبغ جرمي يمزفلتو كابو تسفاي نكبر انتايدا ناتنا أجاتات موبيلايز نكبر بعمنا نخيد بناتنا كالسم كنكيد نفتن مغنياتو نفس وقف جنزب زبكة ويكاب كاب دقة جنزب كتلم من كلها أوشت أو قدايناتك تعلق أنو خجبري خات عدمهم زل غزي أكتر داكم على الله يبلال جنزب نايدقة أوشت أوي affairs ناتك أوشت أو قدايات ناتك تعلق أنا خاتو جيم نخص عوتي خاف دقة خفتر لهم زلها سلزي كينو كابتي سمزوها زخفت أجمع كمت أكايو نزل حسيبنا عن كيدي كبا يزبط له أكيد ما ولا حتى توسخ على زربايا mobilize your own resources so that you can be enabled to benefit from resources coming from. حجي زيادة نمسح قليل يمتى نكس حكت رايو كاب اير ناي سوماليا زمزات ادفرتايزمنت يا اسكسمعوا زيادتهم تسمعوا بس حقكم موتيكم زيادة تديس حقاتكم كسحقكم زخلنا قروني يلا. This is your captain Abdullah Yusuf speaking. I thank you again for choosing Air Somalia. Now we're ready to taxi after the delay for. مجمريا وكأنا بإير سوماليا مسأكم نعنا بمراسكم بتعمين على حقوساتنا مسكنكم فلالو مجمريا دحر سلسة مع التمصباي نافتقوا عزم بقاسنا كمسكني دلي فلالو. The television is not working, but we're flying through South Sudan. You can enjoy Animal Planet. التلفزيون سلدي سرع زلوا بفنيسترات أمتو بالعلي دبوب السودان سلنريد سلنحلف دما ناينس ساعات بلانيت نار أقوم انجوي قبرو تلفزيون ناقني سريع لأن بلالو زيد عرقري بكوال حجي ما تسيز قرب نخص حكي ليز قبراز From your right hand side window and the information about the flight the toilet is not working and we have 2 toilets sitting in first. كم توسخ عبريتا دما يبلالو شقاق يسرع يلن كم دما أبقى دما يكفال ويكا فيرست كلاس كل تقبر شبرا وياكم في لبالو أبزم لا يزلو كل تقبر شبرا أبت فيرست كلاس كوفي لونكم زلو يزحبر زلو For the flight attendant we have Aisha sitting at the back there. She's a little bit crazy. Please don't ask her for any information. بزعباتها رايت فلايت اتندانت دما عشاء عبد العيش دي قالت بها لي زلا بزو حتوتات دي حتوتكم مرات مغنيات تسلا صغارتي بلا والله. The landing is not a guarantee. Last year we have 1% بسلام انتي مرادنا يتانا فريد جارانتك نقبر لكم ينغلنينا ابزع على بعمت هذا برسنت ناي فلايتنا تراين بسلام علي بنا بايتاي بلا الزين وازاي لو نصرحوا اير سوماليا كومسل صغيره يكونن مسحقه يساني له كابت تقول دشنقز جبرلنا نغونو مسحقه قاليتونا لاتني جناب قاي بحر خنسغرينا قدنا بسودان مخادنا was hit by Houthi drones in the Indian Ocean. Question number 1. Why did the Houthis target a Portugal-flagged vessel? The vessel is owned by a company named Zodiac. It is partly owned by an Israeli businessman. His name is Eyal. بحفش هذا فيديو زيا بحتر تبلك نقرأكم جزية سلة حسيرون زلوا حوتي بتزلهم أسوارات ما درونس ميسايلات كله نتك أي بحري بملو توازير ما ترايد يكونس حجي أنت مركب أبوشت هنداو كانوس كلا هريما مالوزات ريواز لهم مركب أبكي بحري بلكم يلون ويكابتي بمتعبوا بنا بابيل من دب ويكابتي وش مت عدن زبال قال في إيدن أو يكونن أبوشت هنداو كانوس ميسايل توكيسو نزا مركب زي إسرائيل ركب زلوا هريما ما اتبقى يا بحر محلافسي قدف وسو قديفهم من دم أوروباويان نعو قديفهم بروحوا من قد يروم أفريقيا زي يروم نزخدو زلوا دما ماليسو ما بتنداو كانوس أبروحوا من قد خلوا كارموم جميرا مالو بخالا زراربا أمريكا زخول تهديد نفرتان ميسايلاتان ستوكوستو ولا حنت لو كمس أي كالنت رايدي كونسي سعراتها تقبلها التزوباتي بناء أمريكا حيلي كفتح كم زي كل فليت أمالو أوروبا فرنسا مركبة حيزة هديمة جرمن مركبة حيزة هديمة طليان مركبة حيزة هديمة
ጃፓንን ህንድውን መራኸባ ሒዛ ሃዲማ ኣብ መፅኦም ነይሮም እዮም ኣሜሪካ ድማ ነተን ኩለን ዝነበራ መራኸባ ሒዛ ካብቲ ቦታ ትርሒቓላ ሑቲ በይኑ ንቀይሕ ባሕሪ ሙሉእ ተቆፃፂርዎ ጥራይ ዘይኮነሲ ኣብ ህንዳዊ ውቅያኖስ ካብቲ ቦታ ናቶም ንነዊሕ ኪሎሜትራት ርሒቑ መጥቃዕቲ ክገብር ጀሚሩ ኣሎ ካብዚ ዝኸፍእ ናይ ሓይሊ ምቅያር ክረአ ይክእልኒ መን ከይሓልፋ ኣለዋ በቲ ቀይሕ ባሕሪ ከም ድሌተን መራኸብ ናይ ራሻ መራኸብ ናይ ቻይና ከም ድሌተን ይሓልፋ ኣለዋ ስለዚ እንታይ ኢና ንርኢ ዘለና ኣሜሪካ ነቲ ንእሽተይ ሑቲ እውን ጠጠው ከተብሎ ኣይከኣለትን እዚ ድማ ንስዑድያ ድዩ ንኢማራት ድዩ ጋራንቲ ናይ ሴኪሪቲ ክበኩም እየ ትብሎም ዝነበረት ከምኡ ዝበሃል የለን ሕጂ ድማ ኢራን ኣብቲ ፐርሽያን ገልፍ ዝበሃል ገልፍ ፐርሽያን ወሽመጥ ናይ ሃርሙዝ ወይ ካቲ ወሽመጥ ናይ ፐርሽያ ዝበሃል ኣብ መንጎ ኢራንን ዩኤኢን ዘሎ እቲ ዝበዝሐ ነዳዲ ናይ ቀጠር ናይ ኩዌት ናይ ኢራቅ ናይ ስዑድያ ከምኡ ናይ ኢማራት ዝኸደሉ ኣብዚ ኣሜሪካ ቦታ የብላን ኣብዚ ቦታ እዚ ፅልዋ ክልዋ ኣይግባእን ክብሉ ጀሚሮም ኣለው ቀይሕ ባሕሪ ድሕሪኡ ድማ ፐርሽያን ጋልፍ እንድሕር ኣፅዮማ ኣሜሪካ ኣብቲ ናይ ነዳዲ ቦታ ዘለዋ ፅልዋ ካብ መዓልቲ ናብ መዓልቲ እናሃሰሰ ክኸይድ እዩ ዘገርም ምቅያር ናይ ሓይሊ ኢና ንርኢ ዘለና ናይ ዶላር ክንርኢ ፀኒሕና ኣብ ጂኦፖለቲካ ኣብ ናይ ረብሓን ኣብ ኣገደሲ ቦታታትን ድማ ኣሜሪካ እዚ ይመስል ትዕጫናታ Ships, seized ships and their crew. These attacks have forced container vessels to take drastic safety measures. Many companies have asked their vessels to avoid the Suez Canal and to take a longer route by going around Africa and the Cape of Good Hope. Because that route, despite being longer, was safer. The Indian Ocean was free from Houthi attacks, but that changed today with the attack on the MSC Orion. Did no one see this coming? In March, the Houthi leader, Abdul Malik al-Houthi, issued a threat. He basically said that the Houthis would prevent Israel-linked ships from transiting the Indian Ocean near the Cape of Good Hope. And cut to the 30th of April. So, ናይ ብሓቂ ዘገርም ምቅያር ናይ ዓውደ ኩናትን ናይ ቴክኖሎጂን ናይ ብቅዓትና ንርኢ ዘለና ስለዚ ብኣዝዩ ንእሽተይ ውድብ ሑቲሲ ሓያል እዩ ግን ንእሽተይ ውድብ እዩ ምስ ናይ ሰራዊት ናይ ኣሜሪካ ወታደራዊ ዓቕሚ ናይ ኣሜሪካ ናይ ፈረንሳይ ናይዞም ኩሎም ፕሮስፔሪቲ ጋርዲያን ዝብል ልፍንቲ ኣቂሞም መዓት ሓይሊ ኣኪቦም መፅኦም ዝነበሩ ንሑቲ ክስዕርዎ ይከኣሉን ልክዕ ከምቲ እስራኤል ንሓማስ ኣብ ቃዛ ክስዕሮ ዘይከኣለ ዘለ ወይ ንሕዝብላ ኣብ ጎረቤታ ዘሎ ክስዕር ዘይከኣለ ስለዚ እዚ ሓይሊ ናይ ኣሜሪካ ዝርአ ዝነበረ ኣብ ወረቐት ኣዝዩ ዘይትንከፍ ዝመስል ዝነበረ ኣብ ተግባር ኣብ ዝመፀ ቦታ እዩ ዝሰዓር ዘሎ ኣብ ኣፍጋኒስታን ጣሊባን ስዒሮም ካብቲ ሃገር ንብረታ ከይጠርነፈት ከም ትወፅእ ገይሮማ ሑቲ ድማ ነቲ መስመር ናይ ቀይሕ ባሕሪ ስትራቴጂካዊ ልዑል ኣገዳስነት ዘሎ ክሳብ 14 ንግዲ ናይ ዓለምና ዝሓልፈሉ መስመር ጠጠው ከም ዘብልዎ ገይሮም ኣለው እዚ ኩሉ ድማ ኣብ ቃዛ ዘሎ ውግእ ኣሜሪካ ጠጠው ንኸይተብል ንእስራኤል ንኸይትግድድ ክትብል ንዓለምና ሙሉእ እዚ መቕፃዕቲ እዚ ንኽወርዳ ክትግድዳ መሪፃ እዚ ከዓ ሓደ ካብቲ መርኣያ ኣሜሪካ ቀዳምነት ናታ መን ምዃኑ ኣሜሪካ ድያ ንእስራኤል ትገዛ ወላ እስራኤል ንኣሜሪካ ትገዛ በዚ ትፈልጥ ምክንያቱ ኣሜሪካ ዓብ ክሳራይ ዘጋጥማ ዘሎ ኣብ ብደረጃ ዓለም እዚ እስራኤል ኣብ ቃዛ ትገብሮ ዘላ ተወሳኺ ናይ ኢንተርናሽናል ክሪሚናልስ ኮርት ሓደ ፍርዲ ውፅኢሎ መንግስቲ ኤርትራ ብዛዕባ መግለፂ ሂቡ ነይሩ ኣብ ካልእ ግዜ ከም ፃልኩም ክፍትነ ሕጂ ናብ ሱዳን ክመለስ ኢና ነዚያ ቦታ እዚያ ኣብ ቀይሕ ባሕሪ ተሳዒሮም ስለ ዘለዉ ኣብ ጉዳይ ናይ ሱዳን ዝገብርዎ ዘሎ በዚ መልክዕና ክንሪኦ ሕጂ held an emergency meeting to discuss the crisis in El Fasher. It's the capital city of Western Darfur and the latest flashpoint in Sudan's year. So, ኣዛራባ ርእሲ ኮይኑ ዘሎ ሕጂ ካብ ካርቱም ርሒቁ ንምብራቕ ዝርከብ ኣብ ዳርፉር ኤልፋሸር ዝበሃል ከተማ ኣብኡ እቲ ሕሜቲ ዕጡቃት ጉጅለ ናይቲ ሕሜት ናይቲ RSF ዝበሃሉ መጥቃዕቲ ክገብሩ ከም ዝደልዩ ዘለውን ክሳብ ሕጂ ድማ ብዙሕ ሰብኣዊ መሰላት ዝጎድእ ነገር ገይሮም ከም ዘለውን ስለዚ ኣፋ ከፊት ኣሜሪካ ንዩኤኢ ኣብዚ ጉዳይ እዚ ኢዳ ክስሕብ ከም ዘለዋ ከተጠንቀቃ ጀሚራ ኣላ ግን ንዩኤኢ ክእዝዝዋ ይክእሉን እዮም ኣብዚ እዋን እዚ ኣሜሪካ ፀገም ኣለዎ ስለምንታይ ንእስራኤል ዩኤኢ ሓገዝ ከም ትህብ ዘላ ወይ ከዓ ኣብቲ ፖለቲካዊ መርገፂ ሓንቲ ካብቲ ሃገራት ዓረብ ንናይ እስራኤል ኩነታት ብተሪ ዘይተቃወመቶ ዘላ ሃገር መን እያ እሱ ጥራይ ዘይኮነ እቲ ኣብርሃም ስኮርድ ዝበሃል ስምምዕ ዝገበረት እውን ዩኤኢ እያ ስለዚ ኣብቲ ፖለቲካዊ ደገፍ ዩኤኢ ስለትባ ዘላ ኣንፃር ዩኤኢ መጀመርያ እዮም ብተሪር ክዛረቡ ጀሚሮም ዘለዉ ኣብ ሴኪሪቲ ካውንስል ካልኣይ ዩኤኢ ምስ ራሽያ እዮም ዘለዉ ኣብ ሱዳን ስለዚ እቲ ኩነታት እቲ እዚ ናይ ዩኤኢ መንግስቲ ምስ ክልተ ሓያላት እዩ ዝሰርሕ ዘሎ ምስ ራሽያ ይሰርሕ ኣሎ ምስ ራሽያ ክሰርሕ ከሎ ኣንፃር ራሽያ ግን ይሰርሕ የለን ምስ ኣሜሪካ ክሰርሕ ከሎ ግን ኣንፃር ረብሓ ኣሜሪካ ይሰርሕ ካሎ እዚ ምሶም ይሰርሕ ኣሎ በንፃሩ ድማ ኣንፃሮም ይሰርሕ ኣሎ ምስ ራሽያ ግን ምስኦም ጥራይ ይሰርሕ ዘሎ ተመሳሳሊ መርገፂ ኣሎ ኣብ ኩሉ ኣብ ብሪክስ ኣካሎም እዮም ዘለዉ ኣብ ሱዳን ድማ ኣብ ተመሳሳሊ መርገፂ እዮም ዘለዉ ስለዚ እዚ ጉዳይ ናይ ሱዳን ንኣሜሪካ ናይ ሱዳን ድንጋፀ ስለተሰምዖም ኣይኮኑን ከምቲ ኣብ ጫድ ጎረቤት ናቶም ከሲሮም ካብኡ ዝስጎጉ ዘለዉ ኣብ ጫድ
እዚ ኩሉ ሰራዊት ዝኣቱ ዘሎ ወይ ኣፅዋር ናይ ዩኤኢ ቤን ገይሩ ዝኣቱ ነይሩ ተባሂሉ ብጫት ገይሩ ዝኣቱ ነይሩ ኣብ ጫት ከመን ኣሎ ኣሜሪካ ቤዝ ነይርዎም ካብኡ ክስጎጉ ተወሲኑ ኣሎ ሰራዊት ናይ ራሽያ ድማ ኣብቲ ቦታት ኣሎ ልክዕ ከም ናይ ኒጀር ጫድ ማሊ ቡርኪና ፋሶ ካብ ጫድ ክውፁ ዝተገደዱ ሕጂ ድማ ኣብ ሱዳን ነታ ንእሽተይ ዘላቶም ፅልዋ ካብ ሱዳን እውን ከይስጎጉ ስግኣት ስለ ዘለዎም እዩ ስለዚ ኣሜሪካ እቲ ገይም ናይ ራሽያ ሕጂ ድማ ምስ ዩኤኢ ኮይኑ ዝገደደ ኮይኑዎም ኣሎ እዚ ጉዳይ እዚ ድማ ኣብቲ ዞባና ኣገዳስነት ኣሎ ብዙሕ ግዜ እንታይ ሓቲትኩም ንለኹም ዩኤኢ እኮ ኣብ ዓሰብ ነይራ እወ ኣብ ዓሰብ ነይራ ምስ ኤርትራ ርክብ ነይርዎም ኣብ ዓሰብ ድማ ቤዝ ነይርዎም እዩ ድሓር ግን ኣብቲ ናይ 2017-18 ዝጀመረ ኣሰላልፋ ናይ ሓይልታት ብፍላይ ኣብ መንጎ ስዑድያን ኣብ መንጎ ዩኤኢን ዝኸይድ ዝነበረ ረስኒ ናይ ሬድሲ ፎረም ዝበሃል ተን ሃገራት ናይ ቀይሕ ባሕሪ ሓደ ፎረም ገይረን ሓደ ዋዕላ ገይረን ናይ ዩኤኢ ህላዋ ኣብዚ ቦታ እዚ ስግኣት ከም ዝፈጥር ስለ ዝረኣዩ ካብዚ ቀይሕ ባሕሪ ከባቢ ዩኤኢ ክትእለ ኣለዋ ተባሂሉ ስለዚ ኤርትራ ድማ ኣካል ናይ ሬድሲ ፎረም ስለ ዝነበረት እታ ኣካይዳ ናይ ዩኤኢ ድማ ምስቲ ልኡላውነት ናታ ፅቡቅ ስለዚ ዝሰምዓ ንዩኤኢ ካብቲ ቤዝ ናታ ከተውፅኣ ገዲድ መሪፃ ማለት እዩ ስለዚ ኣብ መንጎ ስዑድያን ኣብ መንጎ ዩኤኢን ኤርትራ ንመን መሪፃ ንስዑድያ መሪፃ ስዑድያ ዝመረፀትካ ስዑድያ ጎረቤትና እያ ኣብቲ ቦታት ድማ ብቐጥታን ብተዘዋወርን ንርክብ ዘለዋ እዮም ሳና ዩኤኢ ግን ጎረቤት ናይ ቀይሕ ባሕሪ ኮነትን ካብ ርሑቕ መፅያ ኣብቲ ቦታ ትፈጥር ዘላ ስለዚ ዩኤኢ ግን ብቐሊሉ ካብ ኤርትራ ስለ ዝወፁ ካብቲ ቦታ ክወፁ ማለት ኣይኮኑን ኣብ የመን ቦታ ናቶም ሒዞም ኣለው ኣብ ሶማልያ ኣገደሲ ቦታታት ሒዞም ኣለው ሶማሊላንድ ዳርጋ ሓይሊ ኣለዎም ኣብ ኢትዮጵያ ብዙሕ ሓይሊ ኣለዎም ኣብ ሱዳን ዳርጋ ምስ ራሽያ ብሓደ ኮይኖም ኣብ ሓይሊ ኣለዎም ኣብ ግብፂ ሕጂ ክኣትዉ ጀሚሮም ኣለው ከምኡ ድማ ኣብ ሊብያ ኣገዳሲ ስትራቴጂካዊ ቦታ ኣለዎም ኣብ ጫድ ቦታ ኣለዎም ኣብ ኬንያ ኣለዉ ስለዚ ዩኤኢ ማለት ሪጅናል ፓወር እዩ ብዙሕ ገንዘብ ዘለዎ ኣክቲቭሊ ድማ ኣብቲ ዞባ ዝዋሳእ ዘሎ ሓይሊ እዩ ኣይሆፕ መንግስቲ ኤርትራ ምናልባት ምዚኣቶም እውን ፅቡቅ ርክብ ንክገብር ምክንያቱ እዚ ዩኤኢ ዝበሃል ምስ ቻይና ጥቡቅ ዝምድና ዘለዎ እዩ ምስ ራሽያ ድማ ጥቡቅ ዝምድና ዘለዎ እዩ ስለዚ ክሕንክር ዝኽእል እዩ እንድሕር ደልዩ እውን ነቲ ርክባት ኣብ መንጎ ራሽያ ቻይና ዝክግበር ንዝኽእል እውን ክሕንክር ወይ ከዓ ከደናጉዝ ዝኽእል እዩ ምስ ኤርትራ ገፅ ንገፅ ክረአ እንተዘይተኻኢሉ ዝብል መረዳእታ እውን ኣለኒ ናተይ መረዳእታ እዩ መንግስቲ ኤርትራ ነቲ ጂኦፖለቲካ ፅቡቅ ገይሩ ከም ዘንብቦ ፍሉጥ እዩ ፕሬዚደንት ኢሳያስ ንጥልያን ከይዱ ምስ ኤውሮጳ ክገብር ከለውን ሓደ ከም ኣካል ናት እዩ እንድሕር ንስኻትኩም ሙቭ ዘይትገብሩ ኮይንኩም ኤርትራ ናብ ምዕራባውያን ሃገራት ብፍላይ ኣሜሪካ ኣብቲ ቦታት ፅልዋ ስለ ትኸስር ዘላ ንኤርትራ ክትልምን ከም ትኽእል እዩ ዘርእየካ ምክንያቱ ኣብ ሱዳን ተኸሲራ ኣብ ጫድ ተኸሲራ ኣብ ሊብያ ቦታ የብላ ግብፂ ናብቲ ትኸይድ ኣላ እታ እውን ክተርፋ ትኽእል ናይ ጅቡቲ ቦታ ኣለዎም ምስ ኤርትራ ርክብ ክገብሩ ክግደዱ ይኽእሉ እዮም ክመርፁ ዘይኮኑስ ክግደዱ ይኽእሉ ፕሬዚደንት ኢሳያስ ድማ ነዚ ገይም እዚ ናይ ጂኦፖለቲካ ኣይ ቲንክ ካብኡ ንላዕሊ ክርድኦን ክፈልጦን ዝኽእል ሰብ ክህሉ ይክእልኒ ዝብል እምነት ኣለኒ እዚኣ ርኢና ኣለና ሕጂ ናብቲ ናይ ዞባና ክመለስ እስከ ሓደ ካብቲ ኣርሲ ዘሎ እዚኣ እስከ ክንርኢ ብወገን ኢትዮጵያ ዘላ ነቶም ኣብ ኣባል ሃገራት ሕብረት ኣውሮፓ ብዘይ ሕጋዊ መገዲ ዝተረፉ ንምምላስ ምትሕብባር ስለ ዘይገበረ ሕብረት ኣውሮፓ ንዜጋታት ኢትዮጵያ ቪዛ ንምእጋድ ምውሳኑ ቤት ምክሪ ሕብረት ኣውሮፓ ሎሚ ሰኒ ገሊጹ እዚ ስጉምቲ ዝውሰድ ዘሎ ስደተኛታት ካብተን ብውግእ ዝዓነዋ ሃገራት ኣፍሪካ መብዛሕትኡ ግዜ ብገበነኛታት ኣቢሎም ብሓደገኛ ጉዕዞ ባሕሪ ሜዲትራንያን ናብ ኣውሮፓ ከኣትዉ ዝፅዕሩ ዘለዉ ስደተኛታት ፀገም ንምምካት መንግስታት ሕብረት ኣውሮፓ ኣብ ዝፅዕረሉ ዘሎ እዋን እዩ ኢትዮጵያ ኣብ ሕብረት ኣውሮፓ ብዘይ ሕጋዊ መገዲ ይነብሩ ዘለዉ ዜጋታት ንምውሳድ ትገብሮ ዘላ ምትሕባር ብቑዕ ኣይኮነን ክብል እቲ ኮሚሽን ድሕሪ ምግምጋሙ እዩ ተወሲኑ ይብል ቤት ምክሪ ሕብረት ኣውሮፓ ኣብ መጀመርያ እዚ ወርሒ ኣባላት ፓርላማ ሕብረት ኣውሮፓ ዝተመሓየሸ ስርዓት ስደተኛታት ኣፅዲቑ እዩ እቲ ደጋፊ ማእኸል ፖለቲካ ሕብረት ኣውሮፓ ከም ዝበሎ እዚ ብዘይ ሕጋዊ ሰነዳት ይኣትዉ ዘለዉ ቁፅሪ ስደተኛታት ዝንክእ እዩ መንግስቲ ኢትዮጵያ ነቶም ኣብ ኤውሮጳዊ ሕብረት ናይ ኢትዮጵያ ዝኾነ ይኹን ብቪዛ ናይ ኢትዮጵያ ናብ ኤውሮጳ ዝኣቱ ጠጠው ከብልዎ ከም ዝኽእሉን ንግዚኡ ጠጠው ኣቢሎሞ ከም ዘለውን መንግስቲ ኢትዮጵያ ድማ እዚ ሓደ ዓብይ ስሕተት እዩ ቅሬታናትና ድማ ነስምዕ ብምባል ኣብ ብራስለስ ኣምባሳደር ናይ ኢትዮጵያ መልሲ ይብሎ ነዚ ስለዚ እንታይ ኢና ንርኢ ዘለና ስደተኛታት ብፍፁም ዌልካም ከም ዘይኮነ ኣብ ኤውሮጳ ሓድሽ ሕጊ ኣፅዲቖም ኣሎ ብዝኾነ ይኹን መንገዲ ስደተኛ ክቕበሉ ከም ዘይደልዩ ዘለውን እንተኽኢሎም ድማ ክጥርዙ ብዙሕ ተብተብ ይብሉ ከም ዘለውን መርኣያናቱ ድማ እዚ ክንርኢ ንኽእል ኢና ከም ስደተኛ ክንጥንቃቅ ክንክእል ኣለና ጥራይ ክብል ዝኽእል ካልእ ክብሎ ዝኽእል ነገር የለና ኣብዚ ኣርእስቲ እዚ ሕጂ ሓንቲ ኣብዚኣ ክወስኸልኩም ደልየ ኣለኹ ኣብቲ ናትና ከይሰገርኩ ከሎ graduated from Hausa University by medicine school and after this I am a doctor and
I help peoples by giving a medicine for በሽተኛ peoples. Sorry, I forget the እዚ ሰብ እዚ ብሜዲሲን ናይ ሕክምና ትምህርቲ ዶክተር ኮይኑ ዘሎ ሜዲካል ዶክተር እዩ ማለት እዩ እቲ ዝገብሮ ዘሎ ኢንተርቪው ብእንግሊሽ ድማ ብጣዕሚ ኣገራሚ እዩ ሕጂ ኣብ ትዊተር እውን ኣብ ኤክስ እውን ፖስት ገይረ ነይረ እንታይ ስለምንታይ ናይ ኢትዮጵያ ብዙሓት ምሁራት ወላ ዶክተር ፒኤችዲ ዘለዎም ገለ ክትሪኦም ከለኻ ብቅዓት ናይቲ ቋንቋ ዘይብሎም ኢለ ንክሓትት ገዲዱኒ ምክንያቱ ስለምንታይ ከምኡ ኢለ እስካብ ዝረኣዩ እጂ each other together. My name is Bethel Samson. I'm a 10th grader and I learn in Barca Secondary School. To prevent cervical cancer, let's get informed, let's get screened and let's get immunized. So as we can see from this, all of us should play our role in the society. ዚያትሪዋ ዘለኹም ምጩት ኤርትራዊት ድማ ኣብ ቤት ትምህርቲ ናይ ኤርትራ 10ይ ክፍሊ ኣብ ቤት ትምህርቲ ባርካ ናይ ኤርትራ ኣስመራ ማለት እዩ 10ይ ክፍሊ ትምሃርያ ትዛረበ ዘላ እንግሊሽ ድማ ናይ ብሓቂ ዘገርም ብቅዓት ኢና ንርኢ ዘለና እዚ ኸ ኤክሰፕሽን ቱ ደ ሩል ኣይኮነን ብዙሕ ግዜ ዝረአያ ብኤርትራ ኤርትራ ምናልባት ከምቲ ናታቶም ከክንደገለ ሽም ዘለዎ ዩኒቨርሲታት ወይ ካብ ኮሌጃት የብላን ክትከውን ትኽእል እያ ኣድማዓነት በቲ ዓቕማ ትገብረት ሃገር ግን ክብሪ ክንህብ ይግባእ ናይ ብሓቂ ክብሪ ክንህብ ይግባእ ኤርትራ እቲ ኣካደሚካዊ ኣካይዳናታ ምስቲ ኩሉ ፀገም ዘለዋ እቲ ሃገር ፅቡቅ ዝኾነ ሰረት ዘለዎ ትምህርቲ ዘለዋ one of the things the biggest achievement ናይቲ መንግስቲ ክንብሎ ንኽእል ድማ እዚ ጉዳይ እዚ እዩ ስለዚ ሓደ ካብቲ ተስፋ ዝበካ ኩነታት እውን ክንብሎ ንኽእል እዚ ማለት እዩ protect our women and to protect ourselves because we know that the future depends on what we do right now and also for women who have already contacted this disease I would like to tell them to not give up and I would like to on integration of national values ኣብዚ ንኢትዮጵያውያን ከቋሽሽ ወይ ከቆናፅባ ኣይደልን እየ ግን ነዛ ቆልዓ ቢግ ኮምፕሊመንት ሪሊ ተስፋ ትህብ ንፍዕቲ እያ ካብኣ ከይወፅኹ ከለኹ ኸማን እዚኣ እስከ ንስማዕ ኩሉ ሰብ ኣዲኡ ይፈትዋ እዩ ኣዲ ኩሉ ነገር ስለ ዝኾነት ሃገር ከዓ ኣዲ እያ ንሎሚ እውን ኣደይን ሃገረይን ሓደ ገይረ ንዕኡ ዝምልከት ግጥሚ ሒዘልኩም መፅእ ኣለኹ ናብ ሙሉእ ትሕዝቶ ከብለኩም ኣደይ ክዓደይ ጓልክየንስ ክዓደይ ሃገረይ እኺ ቤተይ ክዓደይ ናይ ዝኾነ ኣይኮንኩን እንትፎነ ኣነ ኣለኹ ዝብለኪ ሮጊደ ቀጢነ ዋልታኸየ ባዕለይ ሓኒነ ጠኒነ ንመን ክኾነኒ ንዓኽ ዘይኮነ ኣንቲ ማዕረፊተይ ሕፍርትን ክብርትን በጃ ዝኾነልክ ቀያሕትን ጸለምትን ንዓየኽኒ ዝኾነ ኣይኮንክን ኣደይ ክዓደይ ዘፍቅረክን ዝፈትወክን ልክዕ ከምታ ማማ ካልአይቲ ማንታ ብርዓይ ተኺለክ ፅሕፈልኪ ዛንታ ናተይ እኽ ናተይ ጥራይ ናተይ እኽ ናይ በይነይ ጥራይ ሓሚቐ ነፊዐ ንዓይቲ ጥምቲ ኤረይ ክዓደይ ናይ በይነይ ትዕድልቲ እሰይ መን እያ ሽማ ኣይፈልጣን እየ ፕሊዝ ኮምፕሊመንት ሃቡለይ ሞቲቬት ሃቡለይ ሽማ ትፈልጥዋ ሽማ ንገሩና ኣነይ ብሓቂ ኮምፕሊመንት ዝግባእ ቆቋሕ ዝኾነት ቆልዓ ከምዚአን ክረክብ ከለኹ ኸ ከምዝኣልኩም እየ The Ministry of Justice convened a dialogue under the theme Values and Justice with the aim of on integration of ክብርታትና ንፍትሒ ወይ ከዓ ክብርታት ናይ ኤርትራ ኣብ ፍትሒ ንምእታው ኣብ ትሕቲ ዝብል ቴማ ዝግበር ዝነበረ ኮንፈረንስ ናይ ኣካደሚካውያን ናይ ኣፍሪካ ናይ ክልተ መዓልቲ ገይሩ ከም ዝተዛዘመ ዝንገር ዘሎ ናይ ብሓቂ ፅቡቅ ተርእዮ ዓበይቲ ስኮላርስ ናይ ኤርትራ ፅቡቅ ክብሪ ዘለዎም ኣኽብሮት ዘለዎም ብዙሓት ካብ ኣፍሪካ ተወኪሎም ዝመፁ ኣብቲ ዋዕላ ተሳቲፎም እዚኣቶም ድማ ምስ ኤርትራ ብቐጥታ ክመያየጡ ምኻሎም ናይ ብሓቂ ደስ ኢሉኒ ተሓጒሳነ ኣይ ሆፕ እዚ ድማ ከምዚ ዓይነት ኢኒሽቲቭስ ክቕፅል ከምዚኦም ዓይነት ስኮላርስ ከተምፅእ ተጀሚርካ ድማ እዩ እቲ ኩነታት ናትካ ንቕድሚት ክኸይድ ዝኽእል ናበልኩም ሓንቲ ብዚኣ ምዝ ወፍሪ እትምልከት ሓንቲ ኣገዳሲት ቪድዮ ናይ ፕሬዘንት ኢሳያስ ኣላትኒ ኣፃቢበ ክሰምዓ ዝደሊ ማለት እዩ ንሳ ድማ እዚኣ እስከ ንስማዓያ ምክንያቱ እዚኣ ቪድዮ እዚኣ ምዝ ሕጂ ዘለናይ ኩነታት ክትምህረና ስለ ትኽእል እየ ሓደ ፀገም ክንሪኦ ዘለና ኣነ እዚ ናይ ዓበይቲ ናይ ቁጠባ ፍልስፍናታት ክኣቱ ይደልን ግን FDI ድብልዎ ኣሎ ፎሬን ዳይሬክት ኢንቨስትመንት ዝበሃል ንቁጠባታት ብል ኣብዚ 2023 እንታይ ይግበር ኣብ 2024 ከንታይ ክመፀና ክእል ቀሰኢልካ ዝረአ ጉዳይ ናይ ወፃኢ ወፍርን ምትሕብባርን ናይ ወፃኢ ወፍርን ምትሕብባርን ናይ ወፃኢ ወፍሪ ምትሕብባር ናይ ወፃኢ ወፍሪ ምትሕብባር ምስኡ ተኣሳሲሩ ዝኸይድ እዩ ባህሉ መማናጫት ብጀካ ጥረ ነገራት ክትወስድ
ነቲ ቁጠባታት ከተማዕብል ዝግበር ኣበርክቶ የለን ናይ ኣፍሪካ ኩነት ናቱ ናይ ገዛእ ርእሱ ሕጂ ናይ ደገ ወፍሪ ስኽፍክፍ ዘብል የብልና ንሕና ናይ ደገ ወፍሪ ዝበሃል ዘሎ ሓደ ኩባንያ ናይ ካብ ኤሮጳ ዝመፀ ኩባንያ ካብ ኣሜሪካ ዝመፀ ኩባንያ ካብ ኤስያ ዝመፀ ከወፍር ደልዩ ፅቡቅ እንታይ ኢኻ ተወፍር ደሊ ዘለካ እንታይ እቲ ቫልዩ ኣድ ወሰኽ እንታይ እዩ ጥረ ነገራት ምውሳድ ጥራይ ድዩ ከምዚ ሓሊፈ ተዛረብኮ ወይስ ኣብ ቁጠባ ናይቲ ሃገር ንፖቴንሻል ናይቲ ሃገር ቁጠባ ዘዕብብ ሞ ሓባራዊ መክሰብ ሎሚ ዝኾነ ናይ ደገ ወፍሪ ናይ ደገ ወፍሪ ናይ ደገ ወፍሪ ክብለካ ክእሊ ናይ ደገ ወፍሪ ኣብ መወዳእታ ዜሮ ሳሚ ባዶ እኩብ እዩ መወዳእታ ጥረ ነገራት ትወስድ ጉልበት ትምዝምዝ ኣብ መወዳእታ ነቲ ቁጠባታት ለውጢ ተምፃሉና እዚ ናይ ዕንጋሎ ቁጠባታት ስለምንታይ እዩ ከምዚ ኮፍ ኢሉ ኣፍሪቃ ብምሉኡ 60 ሚእታዊት ሃብቲ ወይ ፀጋታት ናይ ሃገር ሒዙ ከሎ ስለምንታይ ኣብ ከምዚ ዝነባበር ዘሎ 1.2 ቢልዮን ህዝቢ ሎሚ ዘለዎን ዝነበረሉ ዘሎ ቁጠባን ድሕሪ ሓደ ወለዶ ናብ 2 ናብ 3 ቢልዮን ምስከደ እዚ ናይ ዕንጋሎ ቁጠባታት በቲ ዘለዎ ከይዱ ናይ ህዝብታት ሽግር ክፍታሕ ይኽእል እዩ መብዛሕትኡ ናይ ደገ ወፍሪ ዝበሃል ከዓ ንክልተ ሰለስተ መሻርክቲ ሒዝካ ናይቲ ሃገር ጥረ ነገራት እናመዝመዝካ ነቲ ቁጠባ ናይቲ ሃገር ዘማዕብል መደባት እጣታት ኣበይ ነይሩ ኢንስፓይት ኦፍ ከምኡ ዝኣመሰለ ስክፍታታት እናሃለዎ ከወፍር እየ ዝበለ መን ወፍር ኣብ ናይ ቴክስታይል ኢንዳስትሪ ከወፍር እየ ዝሕልና ኣውፍር ከተወፍር ድሕር ኮንካ እንታይ ትገብር ኣብ መወዳእታ እንታይ ተወፍር ከም ኣብነት ዝሓለፈ ብዙሕ ተመክሮታት ኣለና ቅድም ቀዳድም ንዓይ ዘገድሰኒ ክንደይ ሰራሕተኛ ናይ ባሓቂ ከዓ ስኪል ሰራሕተኛ ክቆፅረለ ይኽእል ንሱ ከዓ ዳይናሚክ ኮይኑ እናማዕበለ ይኸይድ ብ3,000 ጀምር ናብ 5,000 ኪድ ናብ 10,000 ኪድ 20,000 ብግቡእ ዝሰልጠነ ሞይኡ ተመክሩ ኣዝዩ ልዑል ዝኾነ ሰራሕተኛ ከፍሪ ዝኽእል ወፍሪ እንድሕር ኮይኑ ሓላል እዩ ኣብ ዓይነት ፍርያት ለውጢ እናምፅአ ኣዝዮም ብሉፃት ፍርያት ደፍሪ እንድሕር ኮይኑ ሓላል ጥረ ነገራት ዝወስድ እንድሕር ኮይኑ ግን ምልክት ሕቶ ኣሎ የወፃፅእ ድዩ የወፃፅእ እዩ እንታይ እቲ ኣበርክቱ ናብቲ ቁጠባ ክትርኢ ትክእል ኣለካ ሕጂ ብሓፈሻዊ ስምዒት ዝውሰን ነገር ኣይኮነን ጉዳይ ብጉዳይ ዝኾነ ናይ ወፃኢ ወፍሪ ኣብ ምንታይ ዓውዲ እዩ ኣበይና ኢንዱስትሪ እዩ እንታይ ለውጢ ከምፅእ እዩ ማዕረቲ ብሃገር ደረጃ ወፂኡ ዘሎ ናይ ልምዓት መደባት ኣበይ ይመጣጠን እንታይ ይብል ዘሰክፍ ነገር ይብልና ናብኡ ንሕና ኩሉ ክፉት እዩ ኣብ ጣውላ ኣብ ቅድሚጠን ኩለን ወረቃትካ ኣይባሉን ወርቂ ኣሎ ወርቂ ንወስዶ ኢና 80 ሚእታዊት ኣብዚ ሪፋይን ጌርና ኣብ ደገ ሪፋይን ክንገብሮ ኢና እንዳሂልኒ ርእሰይ እናሓኸኩ ደኒነ ዝቕበሎ እምበር ርዒነ ይቅበሎን እየ ምስ ናተይ ናይ ሓዋሩ መደባት ኣብ ሜታል ኢንዳስትሪ ኣብ ተፈላለዩ ካልኦት ኢንዳስትሪታት ክኣትው እል ኣለኒ ከምዚ ቅዲም መጠቐስኮ እዩ ንሓስ ወፅእ ኣሎ ከይድ ኣሎ ናይ ግድን ኣይኮነን ንሕና ገጀፍቲ ናይ ሜታላት መመስርሒ ትካላት ኮፍ ክነብል ካብ ግዜ ናብ ግዜ ግን እናዋህለልና ነብል ንግዚኡ ማዕለሽ ኢልና ገዲፍናዮ ከይዱ ኣሎ እንታይ ከተረኺብሉ መወዳእታ ብጀካ ጥረ ነገራት ጓሕጉሒካ ምውሳድ ኣብቲ ኢንዱስትሪ ናይ ባሓቂ እንታይ ለውጢ ምፅኡ ናይ ሕርሻ ፍርያት ጥሪት ከብቲ ጠለበጊዕ ድላይ ካበል ፀባ ዝኾነ ነገር ፍርያት ዓይነት እናወሰኸ እናገፍሐ ከይድ ድሕር ኮይኑ እዚአን ክመልኣ ዘለዎን ክራይቴርያ ኣለዎን ሕጂ እቲ ናይ ወፃኢ ወፍሪ ዝበሃል ወላ ከምቲ ናይ ገዛ ርእስና ዘቤታዊ ወፍሪ ንብሎ ዘለና ኣብ ውሽጢ ዘለዉ ይኹን ኣብ ደገ ዘለዉ ኤርትራውያን ዘወፍሩሉ መለክዒ ኣለዎ ክራይቴርያ ኣለዎ መለክዒ እዚ ወፍሪ እዚ የወፃፅእ ድዩ የወፃፅእ እዩ ኣብቲ ተሳኢሉ ዘሎ ሓፈሻዊ መርሓ ጎደና ኣብኡ ኣበርክቶ ክገብር ይኽእል ዶ ይኽእልኒ መወከሲ ኣለዎ ዝኾነ ኤርትራዊ ዜጋ እውን ኣብ ውሽጢ ዘሎ ይኹን ኣብ ደገ መፂኡ ከውፍር ይኽብል ከሎ ቅድሚ ከምዚ ክገብር ይኽእል እየ ምባሉ ንሱ እዚአን ዕድላት ኣለዋ ብሎ ካብኡ ዝበለፀ ረኣያ እውን ክህልዎ ክእል ኣነ እዚአን ክሰርሕ ይኽእል እየ ዝያዳ ደናይ መለክዒታት እየን ኣብ መወዳእታት እስኻ ትገብሮ ወፍሪ ናቱ ውፅኢታውነት ናቱ ኣበርክቶ ኣብ ዕብየት ናይቲ ቁጠባ በዚአን መለክዒታት እዚአን ተራእዩ ይኸውንን ኣይከውን ኢልካ ነቲ ዝምልከቶ ሰብ መምርሒ ክወሃቦ ክእል ኣሎ ስለምንታይ እዚ ቪድዮ ይደግመልኩም ኣለኹ ወፍሪ ክበሃል ከሎ መፅናዕቲ የድልዮ ቅድም ወፍሪ ክበሃል ከሎ ፖሊሲ ናይቲ ሃገር ክትፈልጥ ክትከል ኣለካ ወላ ሃገርካ ይኹን መንግስቲ ናይቲ ሃገር ቀዳምነታት ናቱ እንታይ እዩ ኣበይ ዓውዲ እዩ ናበይ ገፁ ክኸይድ ዝደሊ ዘሎ ኣብ ክንዲ ኣንፃር ናይቲ መንግስቲ ዝኸዶ ዘሎ ናይ ቢዝነስ ፕሮጀክት ሒዝካ ምስቲ መንግስቲ ረፅሚ ጌርካ ነቲ ሃገርን ፀገም ትፈጥር ኣብቲ ፖሊሲ ናይቲ መንግስቲ ምሱ ርዒምካ ናብቲ ንሱ ዝኸዶ ዘሎ ብዝቐለለ መንገዲ ፊት ጌርካ ምሱ ኣቃኒኻ ፕላን ናትካ ክትቅርብ ስለ ዘለካ ወፍሪ ናብ ሃገርና ክንብል ከለና ኣብ ውሽጢ ሓደ ለይቲ ዝግበር ኣይኮነን መረዳእታ ክህልወካ ክኽእል ኣለዎ እዚ ንብሎ ዘለና ድማ እቲ ናይ መንግስቲ ፕላን ፈሊጥካ ምሱ ዝቃነ ምሱ ዝዋሰብ ምሱ ክኸይድ ዝኽእል ነቲ ሃገር ድማ ናብቲ ክትከዶ ትደሊ ዘላ ኣበርክቶ ክገብር ዝኽእል ክኸውን ስለ ዘለዎ እዩ ስለዚ እዚ ናይ ኢንቨስትመንት ዓውዲ ዝበሃል ቅድሚ ሕጂ ምፅአ ነይረ ክገድፎ ይኮንኮን ግን መጀመርያ መረዳእታናትና ኣተሓሳስባናትና ክቃነ ክኽእል ኣለዎ ፅቡቅ ገይሩ ክበስል ክኽእል ኣለዎ ምክንያቱ
بسمعيت تقبر وفري نوح كواز ذاكاس لذيكل بعمقات بردي تقبركن نقدميت خيدخل نابز منفس زدما كل زي كذا خاخرن كتباب عن دالي حسابنا بسقون تنبصح انا هوب نايلو مارسي يلا نجر مهيراتكم كتكون تسفانا قبركو بليس لايك قبرو سبورت قبرو ناتكم ريتو ناتكم حسابات ناتكم حيتوتات بهناص منقدي ابت تحت قدفو لينا بلكو نايلو مارس سابزخن ودينا مزيال بواخ قتفكم اب كالك ساب نرحب دحنكم نزيال بواسمعو ابزوان زي بزحات بانكتات اب امريكا اب اوروبا اب كالك كورنانا عالم يطفشون بانكرابت يكونون አለው ስለዚህ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመጽነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳንበር ኣብ ኮፍ ብምባል ጥቕሚ የብሉን ስለዚህ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቁን ኢንቨስት ክንገብሮ ክንከላለና ዳይቨርሲፊኬሽን ስለዘድለና ሳልሳይ ድማ ቴክኖሎጂ እናተቀየረ ከይከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈትዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ኣብ ቁልዕ ይኹን ኣብ ጌጋ ኣብ ምርጋእ ይኹን ኣብ ሓደጋ ኣብ መድረኽ ዘሎ ጉዳይ ዝኾነ ተኾነ ወትሮ ሃገረይ وتر زعدي وتر هاجري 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 يا زبن علي لا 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 تزيو جرحوي وتر هاجر وهاجر أنا ونحزن زي كيرو متكل يزعلوا ولا يفهموا زلون زنبرن تاريخ زواحد يقول سحر خرق زيرو زيرو من الناس ملاوي تحطوا بزي ولول بدي بزي يستمتوا كل يوم قلبات عمر قدلي قدلك تقدروا سنعوا فانا بيوزلو نزل الحزين زفترو انتايم الله زيكون وترو هاجري وترو زعدي وترو هاجري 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 يا زبل عني يا زبل عني